እዛ ትሪእዋ ዘለኹም ሩስያዊት ቆልዓ ኣብ ላይቭ ኣብ ቲክቶክ ኣትያ ኣብ ላይቭ እንኮላ ዘጋጠማ ክስተት፣ ዘጋጠማ ሓደ ዓቢ ክስተት ክንርኢ ኢና። እዛ ትሪእዋ ዘለኹም ሩስያዊት ቆልዓ ምስ ምንኣስ ሓዋ ማለት እዩ ኣብ ገዛ ተዓጽዮም ነይሮም። ኣቦኦም ናብ ሾፒንግ ከይዱ ነይሩ ወይ ከዓ ንብረት ንክገዝእ ወፂኡ ነይሩ። ስለዚ እዛ ትሪእዋ ዘለኹም ምስ ምንኣስ ሓዋ ከዓኒ ኣብ ገዛ ተሪፎም ነይሮም ማለት እዩ። ስለዚ ኣብ ከምዚ ኣጋጣሚ ከዓኒ ገዝኦም ብኸቢድ ክኳሕኳሕ ጀሚሩ። ብኸቢድ ተኳሕኪሑ ኣቦኦም ከም ዘይኮነ ፈልጡ እዮም ወይ ከዓ ዝፈልጥዎ ሰብ ከም ዘይኮነ ስለ ዝፈለጠት ከዓኒ ኣዝያ ፈሪሓ ማለት እዩ። ተኳሕኳሓ እውን ናይ ኖርማል ሰብ ስለ ዘይኮነ ፈሪሓ ማለት እዩ። ስለዚ እዛ ቆልዓ እዚኣ ፈሪሓ ናብ ኣቦኣ ወይ ከዓ ናብ ፖሊስ ክድውል ዝግባኣ ነይሩ። እንተኾነ ግን ናብ ላይቭ ቲክቶክ ብምእታው ተኸተልቲ ስለ ዝነበርዋ፣ ተዓዘብቲ ስለ ዝነበርዋ፣ ቪድዮታት ትዝርግሕ ስለ ዝነበረት፣ ስለዚ ቀጥታ ላይቭ ቲክቶክ እያ ኣትያ ማለት እዩ። ስለዚ ኣብ ላይቭ ኣብ ቲክቶክ እንኮላ ዝተዛረበቶ ንስማዕ። Ребята, всем привет! У меня сейчас жесть история. У нас там сосед, он пьяный. Он, короче, стучится на дверь, всю ломает нафиг. Он уже несколько минут здесь стоит, стучится, орёт, матерится. ስለዚ ከም ትሪእዎ ዘለኹም ኣብ ቲክቶክ ላይቭ እቱ ምስ በለት ጎረቤቶም ሰኺሩ ይኩሕኩሕ ከም ዘሎ፣ ብሓይሊ ይኩሕኩሕ ከም ዘሎ፣ ክሰብሮ ከም ዝደለየ፣ ኣዝያ ከም ዝፈርሐትን እያ ክትነግር ዘላ። ስጋብ ንውሑድ ደቃይቕ ከዓኒ ይኩሕኩሕ ከም ዘሎ ክሳብ ዝሕጂ እዋን እውን እያ ትነግር ዘላ ማለት እዩ። ኦረዲ መን ከም ዝኩሕኩሕ ዘሎ ፈሊጣቶ ኣላ፣ ጎረቤቶም ከም ዝኾነ ማለት እዩ። Я просто, мне страшно, блин. Он вообще... ስለዚ ኣዝያ ከም ዝፈርሐት እያ ትዛረብ ዘላ። Но мне страшно. Я с братом младшим, старшим. Мы там ещё ремонт делают. Папа ушёл в магазин. ስለዚ ነዛ ቆልዓ እዚኣ ብላይቭ ዝከታተልዋ ዘለዉ ንኣሽቱ እዮም፣ ከክንዳ ዝኾኑ እዮም። ስለዚ ኣዝያ ከም ዝፈርሐትን ብሓይሊ ይኩሕኩሖ ከም ዘሎ ወይ ከዓ ማዕጾ ክሰብር ክሳብ ዝደሊ ይኩሕኩሕ ከም ዘሎ እውን እያ ትነግር ዘላ ማለት እዩ። Долбится, это прям слышно. Это очень жёстко слышно. Чё его? У меня просто башка раскалывается. Короче, перестаёт стучаться, я пошла смотреть. Это он только что стучал, короче, вот. Я как смогла, так записала, блин. Я боюсь, я пойду опять. ስለዚ ዋላ እኳ ከም ዝፈርሐት ትነግር እንተሃለወት ግን ብዙሕ ኣይካበደቶን። ከም ትሪእዋ ዝፀናሕኩም ሓ መንጎ እንዳሳዕስዐት ገለገለ እያ እንታይ ይበሃል ትገብር ደላ፣ ግን ከም ዝፈርሐት ትነግር ኣላ። እሱ ኸ ፀኒሑ ፀኒሑ እዩ ዝኩሕኩሕ ዘሎ። ስቲል ንሳ ከዓኒ ላይቭ ኮይና ከዓኒ እንታይ ከም ዘጋጥም ከርእየኩም እየ እንዳበለት ከዓ ነቶም ዝከታተልዋ ዘለዉ ህፃናት ከተርእዮም ትፍትን ኣላ ማለት እዩ። ሰምዖ ዘለኹም ኳሕኩሒት ናቱ እዩ። Скажу вам по-честному, он уже, блин, час где-то стоит, стучится. ኣብዚ ከም ትሰምዕዎ ዘለኹም ንሓደ ሰዓት ዝኣክል እዩ ኳሕኲሑ ትብል ዘላ። ስለዚ ኣብዚ ንሓደ ሰዓት ዝኳሕኩሐሉ እዋን ናብ ኣቦኣ ደው ኢላ እንተትኸውን ነይራ ወይ ከዓኒ ናብ ፖሊስ ደው ኢላ እንተትኸውን ነይራ ክሕግዛ ዝኽእል ወይ ከዓ ክረድእዋ ዝኽእሉ ምመፁ ነይሮም ማለት እዩ። ስለዚ ዝተኾነ ግን ከም ትሪእዎ ዘለኹም እቲ ሰኺሩ ዝበለቶ ጎረቤቶም ግን ክሳብ ዝሕጂ እዋን እዩ ዝኩሕኩሕ ዘሎ ማለት እዩ። Уже, блин, сердце страшно. Жестко. Это жестко. Мой брат, короче, спрятался и всё. ንእሽተይ ሓዋ ፈሪሑ ከም ዝተሓበአ እውን ትነግር ኣላ። The neighbor she was referencing in the video was this man. እቲ ጎረቤቶም እቲ ክኩሕኩሕ ዝፀንሐ ከዓኒ እዚ ትሪእዎ ዘለኹም ወዲ እዩ ማለት እዩ። 33-year-old Vasily Donets. ወዲ 32 ዓመት እዩ። There's been reports that even before this incident, things had been heated between Felicia's father and Vasily over noise complaints. ስለዚ እዚ ወዲ 32 ዓመት ጎረቤቶም ማለት እዩ ቅድሚ ሕጂ ምስ ኣቦኦም፣ ምስ ኣቦኣ ነዛ ህፃን ማለት እዩ ብዘረባ ተመላሊሶም ነይሮም ወይ ናይ ዘረባ ባእሲ ነይርዎም እዩ ማለት እዩ። ብሰንኪ ድምፂ ኣብቲ ገዛ ይርብሾ ስለ ዝነበረ እዚ ወዲ ረቢሽኩምን እንዳበለ ይመላለስ ከም ዝነበረ ምስ ኣቦኣ እውን ብዘረባ ተመላሊሶም ከም ዝነበሩ እዩ ዝነግር ዘሎ። He'd been harassing the children on that specific day for the same reason. Vasily was described as an alcoholic, though, and Felicia's father denied the claims that were brought against him in regards to the scuffle. Awful. ስለዚ እዚ ሰብ እዚ ቅድሚ ነዘን ቆልዑ እዚአን እንዳኻሕኩሐ ቅድሚ ምርባሹ ናይ ንግሆ ምስ ኣቦኣ ነዛ ቆልዓ ተባኢሱ ነይሩ እዩ፣ ወይ ከዓ ብዘረባ ድምፂ ረቢሽኩምን ብምባል ተባኢሱ ነይሩ እዩ። ስለዚ ደሓር ግን ጸኒሑ እቲ ሰብኣይ ከም ዝኸደ ምስ ፈለጠ ከዓኒ ሰኺሩ መጺኡ ከዓኒ ነዘን ቆልዑ እዚአን ይርብሸን ኣሎ ማለት እዩ። ስለዚ ሰብ ከም ዘየለ ፈልጥ እዩ ኦልሬዲ። ስለዚ ኣቦአን ከም ዝወፀ ፈሊጡ እዩ መጺኡ ዝርብሸን ነይሩ ማለት እዩ። እንተኾነ ግን ኣቦአን ነዘን ህፃናት ማለት እዩ ዋላ እኳ ቀዲሙ ምስ ሰብ እዚ ተዘራሪቡ እንተነበረ፣ ብቐንዱ ግን እምነት ነይርዎ ኣብቶም ነቲ ገዛ ብድሕሪት ኮይኖም ዝሰርሑ ዝነበሩ ማለት እዩ። ኣብቲ ገዛ ኮይኖም ሲ ብድሕሪት ነቲ ጣውላ ድዩ ዋላ ሕብሪ ዝለኽዩ ነይሮም። ስለዚ ንዕኦም ተኣማሚኑ ሰብ ከም ዘሎ ኣምሲሉ ገዲፍዎን ከይዱ ነተን ህፃን ማለት እዩ። ስለዚ እዚ ከዓ ሰብ የለን ብምባል ወይ ከዓኒ ደንዲንዎን ናብቲ ገዛ መጺኡ ማለት እዩ። ድሕሪ እዚ እዛ ቆልዓ እዚኣ ንንውሕ ዝበለ ደቃይቕ ኣብቲ ላይቭ ድሕሪ ምጽናሕ፣ ንነዊሕ ዝኸውን ደቃይቕ እውን ከይኳሕኩሐ ስለ ዝጸንሐ ኦልሬዲ ከይዱ እዩ ብምባል ሓሲባ ማለት እዩ። ስለዚ እተን ጎረባብታ ከክንዳ ዝኾና ቆልዑ እውን ላይቭ ኮይነን ይርኣያ ስለ ዝነበራ፣ ስለዚ ቴክስት ብምግባር ንዕነ ብምባል ወይ ከዓ ዎክ ንግበር ወፂና ወይ ኣብቲ ደገ ንፃወት ብምባል ቴክስት ጌራትለን ነተን ጎረባብቲ ህፃናት ከክንዳ ማለት እዩ። ስለዚ ኩሎም እቶም ኣብ ላይቭ ዝነበሩ ከዓ ከይዱ ከይዱ ብምባል ኣሚኖማ ማለት እዩ። ከይዱ እያ ዝኸውን ኢላ ከዓ እሳ ዝተዛረበቶም ማለት እዩ። ስለዚ ስቲል ግን ኣብ ላይቭ ኣላ እዛ ቆልዓ እዚኣ ማለት እዩ። ስለዚ ድሕሪ ኩን ከባቢ 30 ደቂቕ ክኸውን ድሕሪ ምጽናሕ ከዓኒ ተኳሕኲሑ ገዝኦም ማለት እዩ። ድሕሪ ቴክስት ምግባራ ገለመለ ድሕሪ 30 ደቂቕ ክኸውን ተኳሕኲሑ ገዝኦም። ስለዚ ጎረባብታ ወይ ከዓ እተን ህፃናት እየን ብምባል ነዚ ማዕፆ እዚ ከፊታቶ ማለት እዩ። እንተኾነ ግን እቲ ዝሰኸረ ጎረቤቶም ከይከደ ጸኒሑ ወይ ካብቲ ኣፍ ደገ ጸኒሑ ማለት እዩ። ብቕልጡፍ ከዓኒ ካብ ጅቡኡ ሽጉጥ ብምውፃእ ከዓኒ ነዛ ትሪእዎ ዘለኹም ቆልዓ ክልተ ግዜ ብምትኳስ ሃሪምዋ ከይዱ ማለት እዩ። እዛ ቆልዓ እዚኣ ክሳብ ሽዑ እውን ኣብ ላይቭ እያ ነይራ ወይ ሞባይላ ብቀጥታ ይከታተልዋ ነይሮም እቶም ህፃናት ማለት እዩ። ስለዚ ኣብ እዚ ሰዓት እዚ እሱ ንገዝኡ ምስ ከደ ከዓኒ ንንውሕ ዝበለ ደቃይቕ ኣቦኣ ክሳብ ዝመፅእ ማለት እዩ። እዛ ቆልዓ እዚኣ ህይወታ ከይሓለፈት እያ ጸኒሓ፣ ከይሞተት ጸኒሓ ማለት እዩ። ኣቦኣ ምስ መጸ ከዓኒ ናይ መወዳእታ ቃላ ከዓኒ ባባ ተቐቲለ ብምባል እያ ነጊራቶ። ናይ መወዳእታ ቃላ ንሱ እዩ ነይሩ። እዚ ፍጻመ እዚ ብ2022 ኣብ ሩስያ ዘጋጠመ እዩ ማለት እዩ። ነዚ ተግባር እዚ ዝፈጸመ እቲ ዝሰኸረ ጎረቤት ከዓኒ ኣብ እዋኑ ወይ ከዓኒ ሽዑ ንሽዑ ተታሒዙ ግቡእ ፍርዱ እውን ከም ዝተዋህበ እዩ ተገሊጹ ነይሩ ማለት እዩ። ስለዚ ኣዝዩ ኣዝዩ ዘሕዝን ነገር እዩ። ብፍላይ ከምዚ ዓይነት ነገር ብሸለልትነት ዝግበሩ ነገር ክንጥንቀቐሎም ይግባእ፣ ብስድራ ይኹን ከምኡውን ብህፃናት ማለት እዩ። ምክንያቱ እዛ ቆልዓ እዚኣ እቲ ዝሰኸረ ልዕሊ ሰዓትን ገለን እዩ ኣብቲ ኣፍ ደገ ኮፍ ኢሉ ማለት እዩ። ስለዚ ቀዲማ ንስድራ እንተትድውል ነይራ፣ ምክንያቱ ኦልሬዲ ቴሌፎን ኣላታ፣ ሞባይል ኣላታ። ስለዚ ንስድራ እንተትድውል ነይራ ወይ ከዓኒ ንፖሊስ እንተትድውል ነይራ ክሕግዝዋ ወይ ክረድእዋ ክእሉ ነይሮም፣ ወላ ጎረባብቲ እንተደዊላ እውን ክሕግዝዋ ክእሉ ነይሮም። ስለዚ እዛ ቆልዓ እዚኣ ግን ላይቭ ቲክቶክ ብምእታው እያ ኢንጆይ ትገብር ነይራ። ዋላ ሓደ ማለት ትፈርሕ ነይራ እያ፣ ክኩሕኳሕ ከሎ ትፈርሕ ነይራ እያ። እንተኾነ ግን ላይቭ ኣትያ ኖርማል ኮይና እያ ትዕልል ነይራ ማለት እዩ። ስለዚ ካብ ከምዚ ዓይነት ሸለል ዝበሃሉ ነገራት ክንጥንቀቕ ይግባእ እዩ። ንተዛረብቲ ትግርኛን ኣምሓርኛን ንምሕጋዝን ንምሕያልን ዝተዳለወ ቻትቦት ስለ ዘማዕበልና ሕጉሳት ኢና። እዚ ቻትቦት ንተጠቃሚ ፍሉይ ተመክሮ ንምሃብ ምዕቡል ናይ ኣርቲፊሻል ኢንተሊጀንስ ቴክኖሎጂታት ይጥቀም። ላምፓዲና AI ንምንታይ ክጠቕመካ ትኽእል? ፍልጠትካ ክተስፍሕ፣ ፈጠራዊ ብልሓታትካ ተዕቢ፣ ኣካዳሚያዊ ሓገዝ፣ ምፍታሕ ጸገማት፣ ብብሕታዊ ዘድልየካ ነገራት፣ ውልቃዊ ዕብየትን ምዕባለን፣ ስምዒታዊ ደገፍ፣ ዌልነስ፣ ከምኡውን ርእሰ ሓልዮት፣ ፋይናንሳዊ መምርሒ። እዚ ካብቲ ብውሕዱ ከተካይዶ ትኽእል ስራሓት እዩ። ላምፓዲና ኣገዳሲ ዝኾነ ስለምንታይ? ቅልጡፍን ብዓቢኡ ድማ ብቋንቋኻን እዩ። ትግርኛ ዲኻ ኣምሓርኛ ትጽሕፍ ከም ዘለኻ ትገልጽ ኣየድልየካን እዩ። ላምፕ ቻት ነቲ ቋንቋ ለልያ ባዕላ ዘድልየካ ክተቕርበልካ። ብኸመይ ትሰርሕ? ድሕሪ ምምዝጋብና ኣብ ላምፕ ቻት ብምጥዋቕ ነዚ ዝመስል ገጽ ክንርኢ ኢና። ብምቕጻል ኣብዚ ብታሕቲ ዘሎ ቦታ ብምኻድ ብትደልዮ ቋንቋ ኣቢልካ፣ ንኣብነት ኣነስ ኣብ ተረፍ ግዜ ገለ ናይ ኦንላይን ስራሕ ክጅምር ደልየ ኢልካ ምስ ትሓስብ፣ ኣብ ላምፕ ቻት ከድካ ብኦንላይን ክጅምሮ ዝኽእል ስራሓት እንታይ ኣሎ ኢልካ ትሓትት እሞ ነዚ ዝስዕብ ትረክብ። እዚ ጥራይ ግን ኣይኮነን። ንኣብነት ካብዘን ትርእይወን ዘለኹም ብዛዕባ ሓንቲ ዝያዳ ክትፈልጡ ምስ ትደልዩ፣ ብዛዕባ እታ ራብዐይቲ ዝያዳ ሓበሬታ ሃብኒ ትብል እሞ ብዛዕባ እቲ ርእስቲ ብዝያዳ ክትፈልጥን ክትጅምረሉ ናብ እትኽእል ቦታን ክመርሐካ ይኽእል እዩ። ብተወሳኺ፣ ብዛዕባ ዘጋጥመካ ጉዳያት ይኹን ጸገማት ምኽሪ ምስ ትደሊ፣ ብዛዕባ ዝፈተኻዮ መጽሓፍ ዝያዳ ሓሳባት፣ ጽሟቕ ናይታ መጽሓፍ ኮነ ካብታ መጽሓፍ ክትወስዶ እትኽእል ትምህርቲ ክትፈልጥ ምስ ትደሊ፣ ንላምፓዲና ተወከሳ እሞ ዘድልየካ ክትህበካ እያ። ላምፓዲና ተጠቐሙላን ኣስተማቕርዋን። ነዚ ደስ ዘብል መሳርሒ ንምርካብ ናብ www.lampadina.ai ተወከሱ። እንቋዕ ናብ ላምፓዲና AI ብደሓን መጻኹም።